سلام كبرات تخاتلتي نلومي عيسرا مسكرم كلتا شحن عيسران كلتن أبستدالو وزيناتات أبدوبات إيرتران تقرين تولي عزلو كينات زملكات زوز حدش حبريتاتات أمريكا نمن كسغاس سراويت إيرترا تكاتل مهلا ومحباران فولي لؤغا مايك هامر بزعبا زلو كونتات غير وزلو غازيطا وعلان أب تقراي ترأي زلو حماماتن أب إيران زقبر زلو نايدك آنستيو سفيح ناي تقاومو سلامو سلفتاتن زاد تغالالك خونيو أبزا چانل دمان ناي وتر تخاتلتن مخوان سابسكرايب كتقبرون نتاناي دول ملكت كتقوقن بخبري عدمكم أب تقرأ يبزكاي زلو كوينات سراويت إيرترا بزتفلالي قنبرات حدش مدقعت كفيتو قبل حدا كابل علوت مرحت تقرأي زخونة وهبك قال جيتاتشو ردا لمسول ساب تويتر أب زرقو حبريتا كاسيسو جيتاتشو ردا أب تويتر زرقو حبريتا أب دوبات إيرترا كبيد وقع يكايت كم زلا أملكيتو نسو أب صحفو حيلتات إيرترا لوم بخلو قنبرات مت أنا سفيح مدقعت فني مالو كابتا كزا كساب إيرو بيلو أب قنبرات زالن بسا صورونا راما مايكوحلي كومون أب زبان قدنان عد عولان كبيد وقع يكايت كم زلون جيتاتشو رده قليت الله ازي كم زيلن كل دمه بمأكلاي كوماند سراويت تقراي اماسي وصي ابزلو سفيح نحلو كنتا زتقسم مغلصي ابصلمتن ماي كحلن حيال زخونه وقع ككايد دحر مصنح منغست فدرال ملؤ سميناو ازي كومد ماغله كفال سميناو معراب ازي سلسته ناي كوماند اهاتاتن نيام حرا حيلتاتن فانون اسلفو اوقع تصميدو مهلاو كغلصن كلو بوغن ايرترا دمه ملؤ سراويت عقر حيلن ملشاتاتن مدقعت كفيتهم لنا دحر مبال ابتزكاي زلو مدقعتي اديابو اتقند علامه كوين زلو جنبار كم زخونه اتزكاي زلو مدقعت خاب بزتو هذا اجباب يكايت كم زلو خسيسو ابز مغلصي ماكلاي كوماند سراويت تግራይ ናብ ህዝቢ ኤርትራ መልእኽቲ ኣብ ዝበሎ ጽሑፍ ዝኸፈልኩም ብርክት ዝበለ ዋጋ ያክል ደቅኻ አንጻር ሕዋቶም መስቶም ንህላው ኻዘይ ቅበሉ ሓይልታት ኮይኖም ኣብ ከም መዝሓለጢ ዝጥቀምሎም ወፍሪ ተቃዊምካ ኢኻ ሕጂ እውን እንተኾነ ጻዕርታትኩም ይሕይልኩም ቀጽልዎ ህዝቢ ትግራይ ንዝግቦ ኢዱ ኣይሄብንዩ ዘይናቱ እውን ኣይምነን ረብሓናን ባህግናን ሰላምን ልምዓትን እዩ ጥፍኣት ኮይነ ኣይፈልጥን እዩ ኣይክኸውንን እውን ክብል እዚ ማእከላይ ኮማንድ ናይ ትግራይ ዕላው ዘርጊሑ ኣብ ዘሎ ጽሑፍ ዝሓበረ ነዚ ሕጂ ተወልዕ ዘሎ ኩናት ብዝምልከት ብወገን ኤርትራ ይኹን ኢትዮጵያ ዝኾነ ዝተወሃበ ግብሪ መልሲ የለን ከም ዝፍለጥ أبز الزحلة فكر بمعلتات أب إيرترا قفاك ومدمن عقور سراويت مختات يكايد على زبل زينا مستزرقها منستر زينا إيرترا يمن قبر مسكال نتزينا زتقانا ندحر مبال اتز تسوع قصر عقور سراويت وحد كم زخونه غلص انكلو إيرترا بكل تقراي زخونه تقداس نتيا بلان بمبال نحو حد ما نمبرق أو قلاتاتن كبسا إيرترا نحويسو عباي تقراي كتسرح تدل على كبل يكاسيسو زنبرا كالي مستياب تقراي زكايد زلو كينات بزتها دما نبي تيبيا أبز الزحلة فكل تسومن مبصح كايز انحن نتكينات مفتاح كركبلو مس كلهم وجنات نايت خوينات كم تزرربن قليص زنبره فلوي لوخ حبرات منقستات امريكا مايك هامر حجي غيرو ابزلو ناي مانزا غازيطا وعلا نزقرب الحطتات كملسن كله بزعبا كوينات تግራይ مس حبرت افريقا طبق زخونه ركبات فطيرهم كم زلو نسو اب ايثيوبيا بزنبرو لوان دما مس ابو سانجون كالوت اب تكوينات زلو وجنات كم استرخبن نتخوينات بسلامو منقد نمزام كات صعري يغبر كم زلون بمغلاص مايك هامر بزعبا نت مسرح سلام زعنقف زلو غدايات املكيتو خا امونغوتم تصابات وغنات ناي امنت مغودال صقمالو بمبال اتقند بدو كوين زلو ناي امنت مغودال يكبل مليسو ابز ناي مانزا غازيطاو مغلص مايك هامر بزعبا ኤርትራ አመልኪቶ አብስተዛረበሎ ሕብረት መንግስታት አሜሪካ አብዶባት ዝግበር መንቀሳቀስ ሰራዊት ኤርትራ ክትከታተል ከም ጸንሐ ድህረ ምግላጽ ነቲ ናይ ሰራዊት ኤርትራ መንቀሳቀሳት ከማይክ ሃመር አዝዮም ዘተሐሳስብ እዮም ንሕና ድማ ንኹንኖም ኢና ኩሎም ናይ ወጻኢ ተዋሳእቲ ግዛአታዊ ሓድነት ኢትዮጵያ ከኽብሩን ነቲ ግጭት ነዳዲ ካብ መውሳኽ ክቆጠቡን ይግባእ ብንጹር እዚ ብተደጋጋሚ ተዛሪብና ሊና ነቶም በቀጥታ መስመራ ክረዳዱ ዝኽእሉ እዚ ኣዝዩ ዘተሐሳስብ ምዃኑ ደው ከብልዎ ከም ዘለዎምን ክነተባብዑም ኢና ካልእ ክንወስዶ ንኽእል ስጉምቲ ክሕብር ኣይኮንኩን ግን ብሓቂ እዚ ግጭት ኣምሓራ ትግራይን ዓፋርን ኢትዮጵያውያን ብዙሕ ዝተሰቀየሉ እዩ ህላወ ሰራዊት ኤርትራ ብኢትዮጵያ ነቲ ጉዳይ ንምትሕልላኽን ድሮ ስትራቴጂካዊ ዝኾነ ኩነታት ንምጉሃርን ጥራዩ ዘገልግል ክብል ተዛሪቡ ይዝርከብ مرمري كوميشن سبعو مسألة ودو حرات هجرات بإثيوبيا أبتي أب تجري زفت أمزل الجبنات أنصار سبعونت من كسي إثيوبيا كأنت حتى تمخانة كم زأمن أبزوج حدث أبساب جليسو ومن نزبلهم من حبرتها مركز زجبرت أبساب كوميشن سبعو مسألة بإثيوبيا كم زملكته حيلتات من كسي إثيوبيا أغل عدمان الزبط حدك تبعتي تجارو علامات زجبرها مت أنا سفح قتلت فت يوم الله ويلو من كسي إثيوبيا جن نزك قريب زول كسي كسب حجز زخون ملسي هبنا الله اتمر مرجو جل بتوسخي تمت كم مسارح
ኩናት የገልግል ምህላው መርትዖ ከም ዘለዎ ኣብ ዘውጽኦ መግለጺ ኣስፊሩሎ በጀካ ዞን ዝመርመረ ኮሚሽን ሓይልታት ትግራይውን ኣብ ልዕሊ ኣብ ግጭት ዘይተሳተፉ ሲቪላውያን ሰባት ቀትለት ከምኡውን ዓመጽ ዘምታን ዕንወት ንብረትን መሰረት ልምዓት ሲቪላውያንን ከም ዘውረዱ ዘመላኽት ጭቡጥ መርትዖ ከም ዝረኸበ ኣመልኪቱ ብኻልእ ወገን ሓይልታት ኤርትራን ዕጡቓት ፋኖን ኣብ ልዕሊ ደቂ ኣንስትዮ ተጋሩ ሰፊሕ ጾታዊ ዓመጻት ምፍጻሞም ጭቡጥ ሓበሬታ ከም ዘለዎ እቲ ጸብጻብ ኣመልኪቱ መንግስቲ ኤርትራ ግን ነዚ ክሲ ብተደጋጋሚ ክነጽጎ ጸኒሑ እዩ እቲ ብኮሚሽን ሰብኣዊ መሰላት ውድብ ሕብራት ሃገራት ኣብ ኢትዮጵያ ዝወፀ ሓድስ ጸብጻብ ከም ዘመልክቶ ኩሎም እቶም ኣብዚ ካልኣይ ዓመቱ ቀሪቡ ዘሎ ኩናት ዝተሳተፉ ሓይልታት ጥሕሰት ሰብኣዊ መሰላት ከም ዝፈጸሙ ይኸስስ ካልእ ምስ ናይ ትግራይ ኩነታት በዝተሓዝ ድማ ኣብ ክልል ትግራይ ብሰንኪ ዘሎ ዕጽዋ መጠን ክታበት ህፃናት ድሕሪ ምትሓቱ ከም ኒፍዮ ቴታነስን ዓባይ ሰዓልን ዝኣመሰሉ ቀተልቲ ሕማማት እናወስኹ ይመጹ ከም ዘለዉ ሓካይምን ሓለፍቲ ጥዕና ነቲ ክልል ገሊጾም ክትብል ማዕከን ዜና ሮይተርስ ጸብጺባላ ኣብዚ ዓመት ስሩዕ ክታበት ዝወስዱ ህፃናት ትግራይ ብዙሖም ብ10 ሚእታዊት ከም ዝወረደ ቤት ጽሕፈት ጥዕና ትግራይ ዝሓበረ ኮይኑ እዚ ድማ ንዓመታት ክግበር ጸንሐ መጠን ክታበት ናይ ምዕባይ ጻዕሪ ንድሕሪት ከም ዝመለሶ ተገሊጹ ክትብል እውን እዛ ማዕከን ገሊጽ ኣብ ሃገር ኢራን ድሕርታ ንናይ ሕጃብ ሕጊ ወይ ደቂ ኣንስትዮ ርእሰን ክሽፍና ዘገድድ ሕጊ ጥሒሳ ተባሂላ ኣብ ትሕቲ ቀይዲ ዝኣተወት ህይወታ ዝሓለፈትን ማህሳ ኣሚኒ ኣብዚ እዋን ኣብቲ ሃገር ብደቂ ኣንስትዮ ሃገር ኣብ ዝተፈላለየ ከተማታት ኣንጻር ግዴታዊ ሕግታት ሕጃብ ዝቐንዐ ተቃውሞ ይካየድ ኣሎ ኣብቲ ተቃውሞ ገለ ደቂ ኣንስትዮ ነቲ ናተን ሕጃብ ከቃጽላ ዝተረኣያ ኮይነን መንግስቲ ኢራን ድማ ኣንጻር እቲ ናይ ተቃውሞ ሰላማዊ ሰልፍታት ዝቐንዐ ስጉምታት ይወስድ ምህላው ተሓቢሩ ነዚ ኣመልኪቱ ካብ ውድብ ሕብራት ሃገራት መንግስቲ ኢራን ኣብ ልዕልተን ነቲ ናይ ሕጃብ ሕግታት ዝቃወሞ ዘሎ ደቂ ኣንስትዮ ዝወስደ ዘሎ ስጉምቲ ከም ዘሻቀሎ ገሊጹሎ ካብ ኩርዳውያን ኢራናውያን እትውለድ ጓል 22 ዓመት መንእሰይ ማህሳ ኣሚኒ ንሰለስተ መዓልታት ሃልዋታ ኣጥፊኣ ድሕሪ ምጽናሕያ ብዓርቢ ኣብ ሆስፒታል ዝዓረፈት ንሳ ዝሓለፈ ሰሉስ ምስ ሓዋ ኣብ ጤህራን ርእሰ ከተማ ኢራን ኣብ ዝነበረትሉ እዋን ብናይ ሞራላዊ ስነ ምግባር ፖሊስ ኢራን ኣብ ትሕቲ ቀይዲ ዝኣተወት ኮይና ደቂ ኣንስትዮ ጨጉረን ብሕጃብ ቅልጽመንን እግረን ዝርከቦ ዝበዝሐ ክፋል ኣካላተን ድማ ሸጥ ብዘይበለ ክዳን ክሽፍና ዝጠልብ ሕጊ ብምጥሓዝ ተኸሲሰያ ኣብ ሓደ መዳጎነ ድሕሪ መውሳዳ ሃልዋታ ኣጥፊኣ ናብ ሕክምና ዝኸደት ጊዜያዊት ላዕለወይቲ ኮሚሽነር ሰብኣዊ መሰላት ውድብ ሕብራት ሃገራት ናዳ ኣልናሽፍ ግና ማህሳ ኣሚኒ ብኣባላት ፖሊስ ሞራላዊ ስነ ምግባር ኣብ ርእሳ ብበትሪ ከም ዝተሃርመትን ብተወሳኺ እውን ርእሳ ምስ ሓንቲ ካብ መካይኖም ከም ዝተላግዐን ጸብጻባት ከም ዘለዉ ገሊጻ ፖሊስ ግና ነዚ ፈጺምዎ ዝበሃል ዘሎ ተግባራት ብምንጻግ ማህሳ ኣሚኒ ብሃንደበታዊ ናይ ልቢ ሕማም ዓሪፋ እዩ ዝብል ዘሎ ስድራ ቤታ ከዓ ጓሎም ምስ ሙሉእ ጥዕናኣ ከም ዝነበረት እዮም ዝማጎቱ ዘለዉ ነዚ ተኸቲሉ ከዓ ብዙሓት ደቂ ኣንስትዮ ሃገር ነቲ ናይ ሕጃብ ሕግታት ብምቅዋም ኣብ ጎደናታት ዝተፈላለያ ከተማታት እታ ሃገር ወጽአን ዝቃወማ ዘለዋ ከም ዝፍለጥ ኢራን ኣብ ዓመት 1979 እስላማዊ ሰውራ ተገይሩ እዚ ሕጂ ዘሎ መሪሕነት ናብ ስልጣን ካብ ዝመጽ ንድሓር ደቂ ኣንስትዮ ኣብ ህዝባዊ ቦታታት ርእሰን ክሽፍናን ሸጥ ዘይበለ ኣካላተን ዘይርእ ክዳንን ክገብራን ዘገድድ ሕጊ ክጸድቕ እንከሎ ነዚ ዝከታተል ከዓ ፍሉይ ናይ ስነ ምግባር ፖሊሲ ዘሎ نحجز تدالو الزيناتات ازينيرو بكالك سب نرغب سلام نعخم